ዝኸበርኩም ኣፍቀርቲ ስፖርት፣ ንሎሚ ዝተዳለወ ደሃይ ምስግጋር ተጻወትትን ካልእ ዜናታት ስፖርትን ሒዝናልኩም ቀሪብና ኣለና። ሰናይ ምክትታል። ኣብ መሪሕነት ፕሪምየር ሊግ እንግሊዝ እትርከብ ክለብ ሊቨርፑል ንኽትገዝኦ 69 ሚልዮን ኤሮ ዝሰላዓትሉ ተኸላኻላይ ኣይሰለጣን። ዘ ሬድስ መስመር ምክልኻል ናይታ ጋንታ ንምድልዳል ንመንእሰይ ተኸላኻላይ ፖርቱጋላዊት ክለብ ቤንፊካ ጆ ፊሊክስ ንምግዛእ ዘቕረበቶ መጠን ገንዘብ ቤንፊካ ነጺጋቶ። ቤንፊካ ነዚ ወዲ 19 ዓመት ተጻዋታይ 105 ሚልዮን ፓውንድ ተሚናቶ ምህላዋን ነዚ መጠን ገንዘብ ዝኸፈለት ክለብ ክትወስዶ ከም ትኽእል ኣፍሊጣ ኣላ። ብዘይካዚ ሊቨርፑል ክለባት ማን ሲቲ፣ PSG፣ ሞናኮን ባርሴሎናን ይደልዮ ከም ዘለዋን እዚ ተስፉይ መንእሰይ ተጻዋታይ ኣብ ዘለናዮ ዓመተ ስፖርት ኣብ 17 ግጥማት ሽዱሽተ ሹታት ኣመዝጊቡ ምህላው ዋግኡን ተጠላብነቱን ሰማይ በጺሑ ኣሎ። ናይ ክንፊ ኣጥቃዓይ ክለብ በርንሊ ድዋይት ማክኒል ንተወሳኺ 4 ዓመት መንፈቕን ክጸንሕ ውዕሉ ብምሕዳስ ኣብታ ክለብ ክጸንሕ ምፍራሙ ክለቡ ብወግዒ ገሊጻ። ተጻዋታይ ማንቸስተር ዩናይትድ ስኮት ማክቶሚናይ ክሳብ ሰነ 2023 ምስታ ክለብ ዘጽንሖ ውዕል ከም ዝፈረመ ክለቡ ማንቸስተር ዩናይትድ ሓቢራ። ብዘይካዚ ንተወሳኺ ዓመታት ውዕሉ ናይ ምንዋሕ ተኽእሎታት ከም ዘለዎ እታ ክለብ ኣፍሊጣ። ናይ ቅድም ተኸላኻላይ ሃገራዊት ጋንታ እንግሊዝ ግሌን ጆንሰን ካብ ፕሮፌሽናል ጸወታ ኩዕሶ እግሪ ጠቕሊሉ ከም ተፋነወ ብወግዒ ኣፍሊጡ። ኣጥቃዓይ ክለብ ጀኖዋ ክሪስቶፍ ፒያቴክ ምስ ክለቡ AC ሚላን ክጻወት ከም ዝተሰማምዐ ጋዜጣታት ኢጣልያ ኣብ ገዛተን ኣስፊረን። ወዲ 23 ዓመት ክሪስቶፍ ኣብ 21 ጸወታታት 19 ሹታት ብምምዝጋብ ኣብ ብሉጽ ኣቃውማ ዝርከብ ኮይኑ፣ ሚላን ነዚ ተጻዋታይ ንምውናን 31 ሚልዮን ፓውንድ ክትከፍል ምዃና ተሓቢሩ። እዚ መስርሕ ምስግጋር ተግባራዊ እንተኾይኑ፣ ኣርጀንቲናዊ ጎንዛሎ ሂጌን ናብ ቸልሲ፣ ኣልቫሮ ሞራታ ድማ ናብ ኣትሌቲኮ ማድሪድ ብቕልጡፍ ከምርሑ ከም ዝኽእሉ ይግመት። ኣብ ታሕተዋይ ደረጃ ተሰሪዓ ትርከብ ክለብ ሃደርስፊልድ ኖት ማርቲን ሓድሽ ዓላሚ ናይታ ክለብ ክኸውን ከም ዝመዘዘቶ ብወግዒ ኣፍሊጣ። ብኖት ማርቲን ዝፍለጥ ጃን ስቲዋርት ነታ ኣብ ትሑት ኣቃውማ ትርከብ ክለብ ክልውጣ ዓቢ ጻዕሪ ይጽበዮ ከም ዘሎ ተንተንቲ ይገልጹ። እንግሊዛዊ ኣሽሊ ኮል ምስ ክለብ ደርቢ ካውንቲ ሕክምናዊ መስርሕ ምርመራ ድሕሪ ምክያድ ክሳብ ምዝዛም ናይዚ ዓመተ ስፖርት ንክጻወት ምስምዑ ናብታ ጋንታ ከም ተጸንበረ ክለብ ደርቢ ኣፍሊጣ። ክለብ ደርቢ ካውንቲ ብፍራንክ ላምፓርድ ትዕለም ኮይና፣ ላምፓርድ ኣብ ክለብ ቸልሲን ሃገራዊት ጋንታ እንግሊዝን ንኣሽሊ ኮል ወዲ ጋንትኡ ምንባሩ ይዝከር። ኖቫክ ጃኮቪች ኣብ ውድድር ኣውስትራልያን ኦፐን ናብ ውድድር ርብዒ ፍጻሜ ሰጊሩ። ጃኮቪች ኣብ ውድድር ባይታ ቴኒስ ኣውስትራልያን ኦፐን ድሕሪ ዓመተ 2016 ንፋልማይ ግዜኡ እዩ ናብ ርብዒ ፍጻሜ ሓሊፉ ዘሎ። ፖርቱጋላዊ ክርስቲያኖ ሮናልዶ ኣብ ስፔን ብዝቐረበሉ ቀረጽ ኣይከፈልካን ዝብል ክሲ ገበነኛ ኮይኑ ድሕሪ ምርካቡ፣ ሎሚ ሰሉስ ኣብ ዝወዓለ መስርሕ ውሳኔ ቤት ፍርዲ ን23 ኣዋርሕ ክእሰር እኳ እንተወሰነ፣ ኣምሳያኡ ግን ኣብ ክንዲ ማእሰርቲ 18.8 ሚልዮን ኤሮ፣ እዚ ማለት 21.6 ሚልዮን ዶላር ክኸፍል ተወሲኑ ኣሎ። ክብረ ወሰን ክለብ ካርዲፍ ብዝሰበረ ብዝሒ ገንዘብ ካብ ፈረንሳዊት ክለብ ናንተስ ዝተሰጋገረ ኣርጀንቲናዊ ኤሚሊያኖ ሳላ ትማሊ ምስ ካልኣዩ ተሳፊሮማ ዝነበሩ ነፋሪት ደሃያ ኣጥፊኣ ተሸሪባ ከም ዘላ ተሓቢሩ። እዚ ቅድሚ ሰለስተ መዓልቲ ምስታ ጋንታ ዝፈረመ ኣባል ክለብ ናንተስ ድሕሪ ፌርምኡ ደጋንትኡ ክረኽቦምን ምስኦም ክጻወትን ብጣዕሚ ተሃንጥየ ኣለኹ ኢሉ ነይሩ። ብናይ ውልቁ ነፋሪት ካብ ፍራንስ ናብ ካርዲፍ እናኸደ ሃንደበት ከም ዝተሰወረት ድማ ተፈሊጡ ኣሎ። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።